ስመይ በረኸት እበሃል። ወዲ 35 ዓመት ተቐማጢ ዓዲ እንግሊዝ እየ። ኣብ ኣስመራ እየ ተወሊደ ዓብየ። ቅድሚ ናብዚ ሕጂ ዘለኽዎ ሃገር ምእታወይ ከም ኩሉ ኤርትራዊ ብዙሕ ውረድ ደይበ ሓሊፈ። ኣብ ከባቢ 2013 እየ ንሱዳን ብስግረ ዶብ ወፅየ። ኣብ ሱዳን ዓመትን 8 ወርሕን ድሕሪ ምጽናሕ ናይ ነገር ንእስነት ብንዑናይ ንዑናይ ምስ ደቂ ገዛውተይ ንሊብያ ተበገስና። ሓቂ ሓይሽ ኣብቲ ሽዑ ግዜ ኣዝዩ ሕማቕ ነይሩ ሊብያ። ብዝኾነ ግን ተበጊስና ብኽንደይ ጸሎት መሬት ሊብያ ኣተና። ብድሕሪኡ ኸኣ ኣብ ትራብሎስ ንኸባቢ ዓመትን 6 ወርሕን ድሕሪ ምጽናሕ ንባሕሪ ተበገስና። ሓቂ ክዛረብ ከም ሰብ ዕድለኛ ኣይኮንኩን። ክልተ ግዜ ካብ ባሕሪ ተታሒዘ ተመሊሰ። ዳርጋ ተስፋ ቆሪጸ ክሳብ ንቱኒዝያ እውን ከይደ ነይረ። ኣብኡ እውን ክጥዕመኒ ስለ ዘይከኣለ ካብዚ ዝኸፍእ የለን ኢለ ፈጣሪየይ ኣሚነ ከምቶም ዕድለኛታት ኣብ ዝብጻሕ ንኽበጽሕ ንሊብያ ተመለስኩ። መሊሰ ድሕሪ 6 ወርሒ ኸኣ ከም ብሓድሽ ብኽንደይ ጋዶ ተኸፊልለይ ክብሪ ንኣምላኽ ይኹን ብሰላም ዓዲ ጥልያን ኣተኹ። ዓዲ ጥልያን ንስራሕ ይኹን ንናብራ ይምረጽ ስለ ዘይነበረ ብፍራንስ ኣቢለ ከም እንደገና ኣብዚ ሕጂ ዘለኽዎ ዓዲ እንግሊዝ ኣተኹ። ኣምላኽ ይመስገን ክትዕልለሉ ጥዑም ኩሉ ሓሊፉስ ንህለ ኸማን የዘንትዎ ኣለኹ። ኣብ ዓዲ እንግሊዝ ትምህርትን ስራሕን ተደማሚሩ ምስቲ ጥራሕ ከኣቲኻ ኣብ ሲስተም ክሳብ ተኣቱ ብዙሕ ጻዕሪ ሓቲትኒ። ዳርጋ ኣብ ኩሉ ናይ ንእስነት ባህርያተይ ርሒቐ ክጓዓዝ ጸኒሐ። ኣብዚ ሕጂ ሰዓት ተረጋጊኤ ህይወተይ ቀይረ ድሮ ኸማን ኣብዚ ዓዲ ካብ ዝኣቱ 8 ዓመት ኣቢለ ኣቑጺረ ኣለኹ። ናብ ዛዕባይ ክመልሰኩም፣ ሌላና ኣብ 2022 ኣብ ግዜ ኩነታት ናይ ትግራይ ዝነበረሉ ኣብቲ ሽዑ ግዜ ሰብ ብኹሉ ወገን ማለት ተጋሩን ኤርትራውያንን ብፍላይ ኣብ ማሕበራዊ ሜድያ ንጋጨወሉ ዝነበርና ግዜ እዩ። ከም ሰብ ገለ ብዛዕባ ዓድኻ ምስ ተዘርበ ትምልስ ኢኻ። ኣብታ ዝጸሓፍኳ ኮመንት ኸኣ ሓንቲ ምስኪን ግን ከኣ ብሰንኪ እቲ ኩነታት ደሃይ ስድራኣ ዝሰኣነት በቲ ኩነታት ኣዝያ ዝተባሳጨወት ሉና ትበሃል መንእሰይ መለሰትለይ። ሓደን ክልተን ተባሂልና ኸኣ ብሕማቕ ተፈላለና። ሕስብ እንተበልክዎ ግን ካብ ኲናትን ጽልእን ዝጠፍእ ትንፋስ ወዲ ድኻ መንእሰይ፣ ዝዝኽትሙ ህጻናት፣ ማይ ዝቐብሎምን ዝሓርሰሎምን ዝስእኑ ዓበይቲ ቦታትን ኣዴታትን እምበር ረብሓ የለን። ደሓር ኣብዚ ተዛሪብና ኸ እንታይ ነምጽኦ ለውጢ ስለ ዘሎ እዩ ብምባል ምስ ሕልናይ ተዛረብኩ። ብዓቢኡ ኸኣ ብውጽኢት ውግእን ወረ ውግእን ልዕለይ ልዕሊ እቲ ዝፈትዎ ዓድን ስድርኡን ራሕሪሑ ዝተሰደ ዝፈልጦ የለን። ነቲ ሽዑ ዝመለሰትለይ ቃንዛኣ ብምስትምቓር ብዝያዳ ንኽቐርባን ዝቐየምክዋ ነገር እንተሎ ይቕሬታ ክሓታን ፍሬንድ ሪኩዌስት ሰደድኩላ። ቀልጢፋ ስለ ዘይተቐበለትኒ ብውሽጢ ንኽትቅበለንን ክንዕልል ዕድል ክትህበንን ተማሕጸንክዋ። ርህርህቲ ስለ ዝኾነት ተቐበለትኒ። ነቲ ብስምዒት ምብሕርቃን ዝስምዓ ቃላት ዝሰንደኹላ ኸኣ ተደቢረ ይቕሬታ ሓተትክዋ። ሉነይ ኣዝያ ጥዕይቲ ክብረት ሰብ ትርዳእ ሰብ ስለ ዝኾነት ንሳ እውን ነቶም ብስምዒት ዝወርወለትለይ ቃላት ይቕሬታ ሓተተትኒ። በዚ ኸኣ ሕማቕ ነጥቢ ሌላና ዓጺና ከም ብሓድሽ ብዝያዳ ክንላለ ተሰማማዕና። ድሕሪ እዚ ዕላል ጀመርና። ሉና ኣብ ስዑድያ ትቕመጥ። ንስራሕ ኢልያስ ዶብ ሰጊራ ብዘይ ወረቐት ተቖጺራ ትሰርሕ። ካብተን ዝረኸበተን ናይ ዕረፍቲ ሰዓታት ኢና ንዕልል። ናብራ ስዑዲ ብፍላይ ንስደተኛ ጓል ኣንስተይቲ ካብ ዶብ ሰጊርካ ኣብኡ ክትኣቱ ዘጋጥም ፈተነታት፣ ዓመጽ፣ ጥልመት እሞ ኸኣ ብኸማኻ ተዛረብቲ ትግርኛ ኣሕዋትካ ጀሚርካ ክሳብ እቲ ተቖጺርካ ስራሕ ጀሚርካ ጉልበትካ ክሳብ ዝማስን ትግዝኦ መግዛእቲ ካብ ሉነይ ካብ ልሳና እየ ሰሚዐዮ። ኣዝዩ ተንካፍን ኣሰቃቕን ዛንታ። በቃ ነዘን ካብ ኩሉ ሃገራት ኣፍሪቃ ናብ ስዑዲ ኸይደን ዝሰርሓ ደቂ ኣንስትዮ ኣሕዋትና ማዕረ ክንደይ ሽግርን ከርተትን የጋጥመን፣ ንስድረአን ክብላ ማዕረ ክንደይ ዋጋ ይኸፍላ ተረዲኡኒ ኣዝየ ሓዘንኩ። ምስ ግዜ ኣዚና ክንቀራረብን ከነዕልልን ብዝጀመርናዮ ፍልልያትና ከይተረድአና ናብ ባሕሪ ፍቕሪ ጠሓለና። ዋላ ብልሳንና ይነጋገር፣ ብተግባር ግን ፍቑራት ኮንና ቀጸልና። ከም ሰብ ዝወጻ ዘይብላ ኣዝያ ርህርህትን ፈቃርን፣ በቃ ኣመና ለዋህ ፍጥረት እያ ሉነይ። ከምዚ እንዳበልና እንዳቐጸልና ኸኣ እቲ ዝነበረ ኩነታት ተወድአ። መሊስና ክልቴና ተሓጎስና። ከምዚ ኢልና እናቐጸልና ኸኣ ሕቶ ፍቕሪ ኣቕረብኩላ። ሓቂ ይሓይሽ ዋላ ተፍቅረኒ ግን ኣብ ርእሳ ብዙሕ እንደታት ኣቐመጠት። ንሱ ኸኣ ኣብ ስደት ተፈላሊና ኣበይ ክንራኸብ? ብዓቢኡ ኣብ ሶሻል ሜድያ ዝጀመረ ፍቕሪ ኮታስ እቲ ከም ጓል መጠን ከጋጥማን ከስግኣን ዝኽእል ነገራት ብዓቢኡ ኸኣ ኣብ ዲቕ ዝበለ ጽልኢ ንነብር ኣብ ክልተ ሃገር እተመቐልና ሕብረተሰብ ኩነታት ህይወትና ረበሻ። ምኽንያቱ ኣብቲ ዕሙር ጽልኢ ዝነበሮ ግዜ ምስ ሓደ ኤርትራዊ ፍቕሪ ምምስራት ማለት ኣዝዩ ከቢድን ፈታንን ብዓቢኡ ኸኣ ኣሻቓልን እዩ። ምኽንያቱ ብስድራኣ ይኹን ፈተውታ ንሓሳባ ዝድግፍ የለን። ዋላ እውን ኣብ ዝብጻሕ እንተበጻሕና ብናተይ ወገን ከምኡ። ስለዚ ኸኣ ሉነይ ካብ ሕቶይ ደጋጊማ ክትሃድም ጀመረት። ዋላ እውን እንተሃደመት ኣብ ልባ ፍቕሪ ስለ ዘሎ ትምለስ፣ በቃ ትምለስ፣ መመሊሳ ትምለስ። ከምዚ እንዳበልና ክንከይድ ድሕሪ ምጽናሕ ሓደ መዓልቲ ንሳ እውን ከም ተፍቅረንን ብዛዕባ ኩነታትና እንታይ ክንገብር ንኽእል ከም ዘስግኣን ነገረትኒ። ኣነ ድማ ንፈጣሪ ኣሚንና ኣብ ፍቕርና ጸኒዕና ክንቅጽል ነገርክዋ። ከምዚ ኢልና ኸኣ ኣዝዩ ጥዑም ናይ ፍቕሪ ግዜ ምሕላፍ ጀመርና። ምስ ግዜ ውጽኢት ናይ ሰላም ቴሌፎን ስለ ዝጀመረ ሉነይ ደሃር ስድራኣ ረኸበት። ነገር ግን ሓጎስን ሓዘንን ተመቓቒሉ መጸ። ምኽንያቱ ክልተ ኣሕዋታ ኣብቲ ኩነታት ከም ዝተሰውኡ ፈለጠት። ኣይከኣለትን። ቀዳማይ ሰብ ንዓይ ነገረትኒ። ኣይሕስወኩምኒ፣ ብኢደይ ትንፋሶም ከም ዘሕለፍክዎም ሓፈርኩ። በቃ ኣብ ጽፍረይ ክኣቱ ክሳብ ዝደሊ ኾንኩ። ምስ ነብሰይ ባእሲ ኸኣ ጀመርኩ። ክሳብ መዓስ ኢና ክንዋዳእ፣ ነንሓድሕድና ክንዋጋእ፣ ክንጣፋእ ክንነብር? ናይ ቅሳነትን ሰላምን ምዕባለን ግዜኸ መዓስ እዩ? ክሳብ መዓስ ኢና ከም ህዝቢ ክንጠፍእን ክንስንክልን? እናበልኩ ንነብሰይ ብሕቶ ብርእሲ ሕቶ ዋጠርኳ። በቲ ኩነታት ስለ ዝሓዘንኩን ዝተሰማዓንን ዳርጋ ንሳልስቲ ቴሌፎነይ ዓጸኹ። ድሕሪ ሰለስተ መዓልቲ ግን ሉነይ እውን ነገራተይ ስለ ዝተረድኣ ደው ኢላ ረኸበትኒ። ክንድቲ ርጉምን ክፉእን ሰብ ጥዑይ ከም ዘሎ ብዕላል ዕላል እውን ወላዲታ ሳላ ሰራዊት ኤርትራ ካብ ዓረር ፈደራል ከም ዝደሓነት ነገረትኒ። ዋላ ደኣ ሓቂ ይኹን እምበር ነቲ ዝተሰማዓኒ ሓዘን ኣየቕለለለይን። ምስ ግዜ ግን ሓዘን ተወዲኡ ናብ ንቡር ህይወታ ተመልሰት። ኣብ ከምዚ ኩነታት እናሃለና ኸኣ ሃንደበት ሉነይ ኣብ ስዑዲ ኢጋማ ወይ ሕጋዊ ወረቐት ስለ ዘይነበራ ተገፊፋ ትምለስ። ኣብቲ ግዜ እቲ ብጀካ ስማ፣ ቴሌፎናን ፌስቡክ ኣካውንታን ካልእ ዝፈልጦ ሰብ ወይ መቕርብ ስለ ዘይነበረኒ ንኸባቢ ወርሒ ብዘይ ደሃያ ዝገብሮን ዝሓስቦን ጨነቐኒ። ኣብ ከምዚ ኩነታት እናሃለኹ ኸኣ ሃንደበት ካብ ኢትዮጵያ ኣዲስ መልእኽቲ መጸኒ። ተረኣኹ ኸኣ ሉና ኮይና ጸንሐት። ከም ከብዲ ወላዲት እንታይ ኮን ገጢምዋ ይኸውን ብምባል ኣብ ብዙሕ ሓሳባትን ራዕድን ስለ ዝጸናሕኩ ሽዑ መዓልቲ ዝተሓጎስኩ ሓጎስ ክነግረኩም ኣይክእልኒ። ኩሉ ዘጋጠማ ንዓዲ ከም ዝመለስዋ ሕጂ ብኣዲስ ከም ዘላ ምስ ነገረትኒ ብዘጋጠማ ኣዝየ ሓዘንኩ። የድልያ እዩ ኢለ ዝሓሰብክዎ ኸኣ ሰደድኩላ። ፍቕርና ሱር እናሰደደን እናደልደለን ከደ። ነዊሕ ከይጸናሕኩ ኸኣ ኣነ ንሉለይ ከይሓበርክዋ ናብ ኣዲስ ኣበባ ተበገስኩ። ሃንደበት ከኣ ሳፕራይዝ ገበርክዋ። ኣዝያ ሰንቢዳ ማዕረ ክንድኡ ኣይተጸበየትን። ሓቂ ይሓይሽ ብቴሌፎን ኣብ ማሕበራዊ መራኸቢ ጀሚርና ኣብ ከምኡ ክንበጽሕ ኣነ እውን ይሓስቦ ኣይነበርኩን። ኣዝዩ ደስ ኢልና ጥዑም ፍቕራዊ ግዜ ኣሕለፍና። ሉና ንመልክዓ ዝገልጽ ቃላት የለን። ኣዝያ ጽብቕትን ምጭውትን ጓል ኣንስተይቲ እያ። ብፍላይ ከኣ ላህጅኣ ኣዝዩ እዩ ደስ ዝብለኒ። ኮታስ ክብረታ፣ ትሕትናኣ፣ ብፍላይ ብኣካል ምስ ረኣኽዋ ኣዝዩ ማሪኽኒ መመሊሰ ከፍቅራ ገበረኒ። መቸም ናይ ምፍልላይ ግዜ ኣኺሉ ኣነ ናብ ዓደይ ተመለስኩ። ምስ ተመለስኩ ኸኣ ሉነይ ኣብ ስዑዲ ብዙሕ ስለ ዘይተዓወተት ንህይወታ ትመርሓሉን ትነባበረሉን ትካል ገበርኩላ። ናይ ስራሕ ሰብ ምስ ሰብ ዘለዋ ምቅርራብ ከኣ ኣዝዩ ዝተፈለየ ስለ ዝኾነት ነቲ ዘበገስክዋ ብዕጽፍጻፍ የዕብያቶ ኣብ ጽቡቕ ኩነታት ኣላ። ኣዚና ንፋቐር፣ ንከባበር፣ ንተሓላለን ሰባት ኢና። ብሶሻል ሜድያ ተላሊና ኣብ ከምዚ ክንበጽሕ እንድዒ ኣዝዩ ኣገራሚ ነገር እዩ። ሕጂ ግን ሓደ ዘሻቕል ነገር ተፈጢሩ ኣሎ። ንሱ ኸኣ ብወገን ክልቴና ብፍላይ ከኣ ሉነይ ናይ መርዓ ጠለባት ይመጽእ ኣሎ። ኣብ ርእሲኡ እውን ናይ ስድራ ጸቕጢ ማለት ከም ጓል ኣንስተይቲ መጠን ዕላላ ምስ ዕድሚኣ እዩ። ኣብ ርእሲኡ ንዓወታታ ሪኦም ዝብህግዋን ዝምነይዋን ኣጉባዝ በዚሖም ኣብ ዓይኒ ኩሎም ክትኣቱን ፍቕራዊ ሕቶታት ክውሕዛን የስተብህል ኣለኹ። ኣዚና ንፋቐር ፍቑራት ኢና። ብሉነይ ኣይጠራጠርን ኣይፈርሕን እየ። ምኽንያቱ ንዓይ ኣዝያ እምንቲ ጓል እያ። ክብረት እንታይ ምዃኑ፣ ፍቕሪ ከመይ ምዃኑ ካብኣ እየ ተዓዚበ። እንተኾነ ግን ሕጂ ብሓደ ክንውድእ ዝብል ሓሳብ ኣምጺኤላ። ንሳ እውን ክትብለኒ ከም ትደሊ ግን ከም ትፈርሕ ብዘለና ፍልልይ፣ ማለት ንሳ ትግራወይቲ ኣነ ኤርትራዊ፣ በዚ ምኽንያት ከም ትሰግእ ብዓቢኡ ብዛዕባ ጽባሕ ከም ትሓስብ ትነግረኒ ኣላ። ንዓይ እውን ስግኣታ የስግኣኒ እዩ፣ ግን የፍቅራ እየ። ምስቶም ክርድኡኒ ይኽእሉ እዮም ዝብሎም ኣባላት ስድራይ እውን ተዘራሪበሉ፣ ግን እንትርፎ ሕማቕ ጎኑ ወይ ክስዕብ ዝኽእል ጸገማቱ ብዛዕባ ፍቕርን ዘለዎ ጽቡቕ ነገርን ዝጠቅስ ስኢነ። ኣነ የፍቅራ እየ። ካብኣ ክፍለ ድሌት ይኹን ሓሳብ የብለይን። ንሳ እውን እንተኾነት ካባይ ዝፍለ ሓሳብ የብላን። ንሉነይ ድንግልና ልባን ክብራን ዝወሰድኩ ወዲ ኣዳም ኣነ እየ። ከምዚ ንዓኣ ዘፍቀርክዋ ክንደየናይ ከየፍቅር። ደሓር ምስ ናይጀርያ ምስ ጸዓዱ ምውሳብ ከመይ ኢሉ እዩ መግለጺ ስብእነትን ምዕባለን ዝቑጸር? ካልእ ይትረፍ ምስ ከማኻ ተዛራቢ ሓደ ቋንቋ፣ ምስ ወናኒ ሓደ ባህሊ ከማኻ፣ ምስ በዓል ሓደ ሃይማኖትካ ምውሳብ ግን ብሕማቕ ወይ ብትሕት ዝቑጸር። ክሳብ መዓስ ኢና ከምዚ እናበልና ክንከይድ? ክሳብ መዓስ ኢና ዓውደ ውግእ ኮይንና ኣብ ኩሉ ነገር እንዳተመሳሰልና ግን ብዕባራ ምኽኒታት ክንፈላለ? ምውራድ ኣቢኒ፣ ምስኡ ኸኣ ድንቁርናናን ድሕረትናን ኣሕፊሩኒ። ምኽንያቱ እታ ምስ ወዲ ካልእ ዜጋ ምውሳብ ቀሊል፣ ምስ ትግራወይቲ ወይ ምስ ኤርትራዊት ግና ከቢድ እትገብር ምኽንያት ምርዳእ ኣብያትኒ። መዓስ ኢና ፍልልያትና ተቐቢልና ተኸባቢርና ብሰላምን ፍቕርን ንኸይድ? ብሰንኪ ፖለቲካ ክንደይ ህዝቢ ይብደል ከም ዘሎ ዝርድኣና ስኢንና። ኣዝዩ ዘሕዝን ፍጻሜ እዩ። ናብ ዛንታይ ክመልሰኩም። ልኖይ እውን እንተኾነ ከምዚ ኢላ ምስ ስድራኣ ምስ ሓደ ኤርትራዊ ናብራ ትሓስብ ከም ዘላ ምስ ተዛረበት ብዙሕ ዘረባን ምፍርራሕን ይመጻ ከም ዘሎ ሓበረትኒ። ልክዕ ካብ ናተይ ዘይፍለ ማለት እዩ። ግን እንታይ ኢና ክንገብር? ፍቕሪ ፈቲኻ ኣይተምጽኦ፣ ጸሊእካ ኣይትሰጎ። ፍቕሪ ፍቕሪ እዩ። ነዚ ዝርዳእ ልቢ ዝውንን ሰብ ግን ስኢንና። ናተይ ስግኣት ግን ናቶም ቆይቁን ዘረባን ዘይኮነ፣ ክሳብ ዝፈተኽዋን ዘፍቀርክዋን ንልበይ ዘዕግብ ክገብር ድልው እየ። ምስ ስድርኡ ዝነብር የለን። እታ ህይወተይ ዝመስለንን ዝሕጎሰሉን ገይረ ክመርሓን ምርጫን መሰልን ኣለኒ። እንተኾነ ዘስግኣኒ ነገር ግን ኣነ ምስ ሉነይ እንተወዲእና ኣብ ሓዳር ይኹን ኣብቶም ንወልዶም ቆልዑት እንታይ ጸገም ኣለዎ? ክልቴና ብሓደ ምውዳእናኸ ሽግር ድዩ? ክሳብ መዓስ ኢና በዚ ሰንሰለት ተኣሲርና ክንከይድ? ኤርትራዊ ኮይነ ምስ ትግራወይቲ ተፋቒረ ምስኣ ክውድእ ምባለይ ጸገም ኣለዎ ድዩ? ወይ ኣብ መጻኢ ህይወትና ከስዕበልና ዝኽእል ጸገም ኣሎ ድዩ? ምኽርኹም ሃቡኒ። ሓውኹም በረኸት ካብ ዩኬ። ሕራይ እምበኣር ተኸታተልቲ ኮራል ኢንተርቴይንመንት፣ ንበረኸት ሓውና ይጠቅም እዩ ትብልዎ ምኽርኹም ብምልጋስ፣ እዚ ቪድዮ ናብ ኩሉ ንኽበጽሕ ከኣ ሼር፣ ላይክ፣ ኮመንት ብምጽሓፍ ኣተባብዑና። ነዚ ቻነልና ክዓቢ ተመሳሳሊ ሓቀኛ ዛንታታት ሒዝና ንኽንመጽእ ከኣ ሳብስክራይብ ብምግባር ቤተሰብ ኩኑ። ብኻልእ መደብ ክሳብ ንራኸብ ሰላም።